أرست زينا وحدة قطبة أفريقيا نمقلطاف تساتفو ደቂ አንስትዮ ዝበለጸ ምዕባይ ከም ዝግባእ አፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጻ ኣብ ክልል አምሓራ ብዝተፈላለዩ ከባቢታት እናተፈጠረ ዘሎ ጎንፂ ክዛዘማ ምግባር ብጽሒቶም ከም ዝዋጹ ነበርቲ ደንበጫ ገሊጻ ወጻኢ ፕሬዝዳንት አሜሪካ ዶናልድ ትራምፕ አሜሪካ ብልዕሊ ሁቲ ተብጽሖ መትከዓቲ ደው ከም ተብል አፍሊጦ على تربو 29 ميازيا 2017 عام تمرت مشت ساعات حدا عقلو ناباخم استدالو ما ادزينا اي تي في تغرينيا حيزنا لكم قريبنا لنا كمي تعلو كمي تمسيو كبرات تملكتي مزيناتات غيتاچو علوم مساهم كصني حسنا مكتال نكون لكم تمنيتنايو فلما حصرت زيناتات وحدة قطبة أفريقيا نمقلطاف تساتفو ደቂ አንስትዮ ዝበለጸ ምዕባይ ከም ዝግባእ ተገሊጹ وحدة قطبة أفريقيا نمقلطاف تساتفو ደቂ አንስትዮ ዝበለጸ ምዕባይ ከም ዝግባእ አፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጾም ሻድሻይ ሓበራዊ ዕዳጋ ምብራቕ ደቡብን አፍሪቃ ኮሜሳ ደቂ አንስትዮ ፈጠር ስራሕ ምርኢትን ኮንፈረንስ ናብ አዲስ አበባ ተጀሚሩ አፈ ጉባኤ ታገሰ ጫፎ መኽፈቲት ምርኢት ንግዲ ከም ዝገለጽዎም አፍሪቃ ኣብ 2063 ንምዕዋት ካብ ዝሓዘቶም ዛዕባታት ሓደ ማዕርነት ደቂ አንስትዮን ተረባሕነት ቁጠባን ንምርግጋጽ እዩ ዝተዋደደን ዝተናበበን ስራሕና አፍሪቃ ዘላቂ ዕቤት አገዳሲ ግደ ከም ዘለዎ ብምግላጽ መስራቲት አባል ኮሜሳ ዝኾነት ኢትዮጵያ ናጻ ንግዲ ስምምዕነት አፍሪቃ ዕውት ንምግባር ልዑል ጻዕሪ ክትገብር ኢሎም ኢትዮጵያ ዝገበረቶ መምሓሽ ማክሮ ቁጠባን ውልቀ ዘፈር ምቹ ኩነታት ዝፈጠረን ተናሕናሕቲ ዘዕበየ ምዃኑ ገሊጾም ክብል ጸብጻብ ግልጋሎት ዜና ኢትዮጵያ አመላኺትሎም ውህደት ቁጠባው አፍሪቃ ንምቅልጣፍ ተሳትፎ ደቂ አንስትዮ ዝበለጸ ክዓቢ ከም ዘለዎ ብምሕባር ኮሜሳ ንደቂ አንስትዮ ፈጠር ስራሕ ፍሉይ ደገፍ አጠናኺሩ ከም ዝቕጽል ሓቲቶም ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ቦገኖም አባል ሃገራት ኮሜሳ ደቂ አንስትዮ ብምንቅስቓስ ንግዲ ልዑል ተራ ከም ዘለዎን ገሊጾም ዝገጠመን ፈተናታት ብምጽዋር ኣብ ስራሕ ንግዲ ውጽኢታዊ ዝኾና ብዙሓት ደቂ አንስትዮ ምዃነን እውን ሓቢሮም ኣብ ኢትዮጵያ ዝምዘዙ አጀንዳታት በብቕዓት ምምካት ጠመተ ክወሃቦ ይግባእ ክብሉ ዶክተር ለገሰ ቱሉ ገሊጾም ኣብ ኢትዮጵያን ብሔራዊ ረብሓታትን ዝምዘዙ አጀንዳታት በብቕዓት ምምካት ጠመተ ክወሃቦ ከም ዝግባእ ግልጋሎት ኮሙኒኬሽን መንግስቲ ሚኒስትር ዶክተር ለገሰ ቱሉ አገንዚቦም አመራርሓታትን ሰራሕተኛታትን ትግልጋሎት ማእኸላይ ዘበን ብዝብል ርእሲ ዝተሰናደአ ሃገራዊ ሰነድ ኣብ ዝተዛተዩሉ እዋን ዶክተር ለገሰ ቱሉ ከም ዝበልዎም ትካላትን ውልቀ ሰባትን ዝተዋሃቦም ሓላፍነት ብብቕዓት ጽሬትን እዋኑ ዝሓለቦን ብግቡእነት ምውፃእ እንተተኻኢሉ ሕልምታት ብልጽግና ኢትዮጵያ ዝዕውቱ ምዃኖም ኣብ ዝሓለፉ ዓመታት ዝተረኸቡ ዓውታት ምስክር እዮም ሚድያን ኮሙኒኬሽንን ኣብ ተዓውዲ ዝተዋሃቦ ሓላፍነት ብሔራዊ ረብሓ ኢትዮጵያ ብምግንዛብ ፖሊሲታት መንግስቲ ተበግሶታት ትልምታት ኣፈጻጽማታትን ውጽኢታትን ምፍላጥ ምዃኑ ዝሓበሩ ሚኒስትር ዶክተር ለገሰ ቱሉ እቲ ዓውዲ ኣብ አጀንዳ ንምምራሕን ብሔራዊ ረብሓ ኢትዮጵያን ዝዛመዱ አጀንዳታት ብብቕዓት ምርኣይ ጠመተ ክወሃብ ከም ዝግባእ አገንዚቦም ነቲ መድረኽ መዛተይ ሰነድ ዘቕረቡ ሚኒስትር ዴኤታ ተስፋውን ጎበዛይ ድማ ኢትዮጵያ ኣብ ዝሓለፉ 7 ዓመታት ዝተሰርሑ ዘርፈ ብዙሕ ስራሕቲ ካብ ዝነበረሉ ኩነታት መሰረታዊ ብዝኾነ መልክዑ ዕቤትና መዝገበት ምዃና ብምሕባር እዚ ለውጢ ንቐጻሊ ናብ ዘይምለስ ደረጃ ንምብጻሕ ኣብ ውሽጥን ደገን ዘለዉ ክፍተታትን ተቃላዕነትን ፈልዩ በመውፃእ ምስራሕ ከም ዝግባእ ሓቢሮም ሃገርና ንከይዲ ለውጢ ዘሕለፈቶ ንሓይልታት ለውጢ ብምስዓር መስርሕ ለውጢ ሓሊፋ ጥራሕ ዘይኮነትስ ብዙሓት ተፈጥሮን ሰብ ስራሕን ጎንፅታት ፈተናታት ምስጋራውን እዩ ድርቂ ዕስላ አንበጣ በረኻ ለበዳ ኮቪድ-19 ጎንፅን ምምዝባልን ነቲ ለውጢ ዝፈተኑ ጉዳያት እዮም ነይሮም ኢሎም እቲ ህዝቢ ንለውጢ ዘለዎ ድሌትን ተወፋይነትን ቆራፅ አመራርሓን ብስለትን ዝተመልኦ አመራርሓት ለውጢ ናብ ልዑል ብርኪ ምስግጋሩ ኣይተ ተስፋውን ጎበዛይ አብሪሆም ኣብቲ ዘተ ዝተሳተፉ አመራርሓታትን ትግልጋሎትን ሰብ ሞያን ብዙሓት ጉዳያት ተሰነድን ተጨባጢ ኩነታት ዳህሳስን ዘገናዘበ ምዃኑ ገሊጾም ሃገራዊ ጉዕዞ ለውጢ ዘለዎ ብርኪ ኣብ ቀጻሊ ዝሓቶ ጻዕሪ ብዕምቆት ከም ዝተረድኡውን ተዛሪቦም
أب كل التجراي تبصحنا حيلين معباي صراحتي مسفحفح يوجنالهم أب قلقالوت إلكتريكي إثيوبيا رجن مقالن عبيز مسألة طلب حيلي نمت نقاد زخل مسألة المعات إلكتريك صراحتي مسفحفح نوجنا كم زخنا فليتهم أبز حلفت شعات توارحت بجت عامت حدم يتسبعن حمشنت بيتشعات كلتا كيلومتر زرقحة حوت مسمر وشتي كمون حدم يتين سلاسان حمشنت بي حدا 4 كيلومتر زرقحة ما أخلاي مسمر كم سجبرة تحبيرهم أبعد دقرات فاصي عداق حموس فرويني حوزين وقرو أقول عن أصبن مندر مسفحفحين لمعات مسنو مسرحتي محبرة وقلقالوت كمون نستفلاليو تكبارات مانفاكتشرينج هنسات ما خلا عداقات توريزمن قلقالو سهبو حدا 298 نستفلالي متأنزلوهم ترانسفورمرات تخلا كم زتو قنم تاقليسوم تي سرحتي مسفحفحي أبتوم كبابتات أبدقاتنا ناشتين سرحتي توافروا محبراتن فترة سرح انتربرايزاتن كمون حدش فريتي تكالاتن حدش عماويلن تربحتي زي قبر كم زخنون تاقليسوم موياوي بقعات مزنا مرقاقص إزي حازاش كركاري وقن مقناح أي خيلن كبل من السير مقوعزيان لوجيستيكسن قليسوم كابلوم زبن جميرو ببركها قراب زعامت موياوي بقعاتن مزنا مرقاقص أشكركرتي كم زجمر من السير مقوعزيان لوجيستيكسن أفليتوم تي بقعات مزنا موهاب زدلي 83 مئتاوي بتهاجر نابس حزر ركب حدقة ترافيك مساش كركرتين تشكركرتين بمتحازيو تبايلوم نزي سعيباب زعامت مزنا بصراح زلو تشكركرتي كم زجمر من السير ديتا أمخاري أصفا حديث الرقاقيتهم بمسارة زي بهزبن درق صعنتين كاب حدا كساب سلسة أبزلو درجاتات كمون فساسي حدن كلتن أشكركرتي موياوي بقعات مزنا كم زوهاب حبريهم تي ناي مويا بقعات جمجام مهاب نتوم مرحتي مكاين موياوي سلطنا كم زوهابو مون توم حلافيا فليتهم دحريت سلطنا دما موياوي بقعات مزنا COC كم زوسدون تي فتنا زحلفو من جافقاد بعالم لخا تقبالنت كم زهلو قليصهم موياوي بقعات مزنا من رقاقص ورقت زي بلو جناحي مكينا مجناح كم زي كلون التحساسيبهم أبقصالي موياوي بقعات مزنا نتاكسي حويسو كالوت جناحتيون تكبارو كم زخن أبريحهم كتتال ما دزينا يتبي تقنياكم تركبوا كبرات تقتاتل تمارسكم مسلا تكتاتلونا مسكنكم حزون مسانا صنحو بزرزرنا بزحرنا يوم زيناتات كنسغرينا اب كل الامحراب استفلاليو كبابتاتنا تفطر زلو غونصي كزازما مغبار بصحيتهم كم زواصو نبرتي دنبጫ ገሊጾም بسلام منبر بكونات زلمع خبابي خونا استفتح صقم يلن بزبل مري حساب ابزوبا معراب ጎጃም ከተማ ደንበጫ ኮንፈረንስ ሰላም ተሳሊጡ ነጸብጻብ ራሄል ፍሬው ሙሉ ብርሃን ግርማይ أب كل الأمحرة محبرسة بزساتفة مدرخ سلام ناتسالت يركب بسلام منبر بخوينات زلمع كل الخونة ملس زرخبة حتو هزبي لن بزبل مري حساب أبزوبا معراب ጎጃም ከተማ ደንበጫ استسالت مدرخ أكل زيو تساتفت مدرخ سخون نبرتون بمخنيات أقم سأتا بركن زبالو مقودعتات بزعبا مكلعوم أرديوم يوم بتاع مازنا الله وندم ما يوقو بطعمي حزنيو حاونا حاو حدا زركوينو من هالو كفالت أيكالون أزين تاي زرقي جزء كم استلوت أيو زسمعني ይህ የሰላም እጦት ኑሮ ውድነቱን አምጥቷል أزي سنة سلام مخبار نابرا كفتر غيريو سراح زسانه زيغاتات قطرم نخبراكت اخيليوم تمهارو اب غزوم نكوعلون نغادون كم دليتوم نخينقساقسون غيريوم حرستتون كم تيزدليو كفريو ايكالون منغستي صقم بزتن مفتح جمرو زعري بمطنخار ጭቡት ውጽኢት መምጻ ትጽቢት ይግበሩ ይዝበሉ እቶም ነበርቲ ሰላም በሓዶ ወገን ድሌት ጥራይ ዝፍትሕ በዘይ ምዃኑ ሁሉ በዝሒቱ ጉዋጻ ከም ዝግባውን ሓቢሮም እዮም ይህንን ችግር የግድ መፈታት ያለበት በውይይት بدردر ازي صقم كفتح زغبا بميت بزتن بدردرن يو كوينات بخوينات ايكونن زفتح بخوينات زفتح غنص يلن بزتن بميت انطرحيو زفتح
እቲ ዝተፈጠረ ጸገም ጸጥታ ኣብ ክልል ኣምሓራ ሰፊሕ ጉድኣት ከም ዘስዓበ ዝሓበሩ ምክትል ከንቲባ ከተማ ደንበጫ ሙሉቀን መኮነን ቦገኖም ብርክት ዝበሉ ህዝባዊ ዘተታት ብምስላጥ ማሕበረሰብ በዓል ዋና ሰላም ምግባር ከም ዝተኻለ ኣረዲኦም እዮም። አሁን ላይ ማህበረሰቡ ቢያንስ ቀልቡን ወደ መንግስት የሳበበትና በጦርነት የሚፈታ ችግር የሚለማ ክልል ኣብዚ ሕዚ እዋን ማሕበረሰብና ሓሳቡ ናብ መንግስት መሊሱ ብኩናት ዝፍታሕ ጸገምን ዝለምዕ ከባብን ከም ዘየለ ተረዲእዎ እዩ። ኩናት የኣኽልና ሰላሚና እንደሊ ይብልሎም ዋና መሓዳሪ ዞባ ምዕራብ ጎጃም ማይተ ዕድሜ ለማንተነ ቦገኖም ማሕበረሰብ ክልል ኣምሓራ ተዓጢቆም ናብ ዱር ንዝኣተው ጉጅለታት ናብ ሰላም መንገዲ ከኣትዋ ምግባር ዝለዓለ ሓገዝ ከም ዝገበረ ሓቢሮም በዚ እውን እቶም ዕጡቃት ሓይልታት ዕጥቆም ብምፍታሕ መንግስቲ ንዘቅረበሎም ዕድል ተረባሕቲ ይኾኑ ብዛዕባ ምህላዎም ሓቢሮም እዮም። በሁሉም የዞናችን አካባቢዎች ላይ እንግዲህ ወደ 7 የገጠርና ኣብ ኩሎም ከባብታት ዞባና ዘተ እናሳለጥና ኢና ዘለና ከም ዝፍለጥ 12 ወረዳታት እዮም ዘለውና ክሳብ ጣብያታት ብዝከኣለና ኩነታት ወሪድና ምይይጥ ንኽግበር ጌርና ኢና ኣመራርሓታት ዞባን ጣብያታትን እውን ተሳትፎ ይገብሩ እዮም ዘለው ከም ጸብጻብ ኮሙኒኬሽን ዞባ ምዕራብ ጎጃም ኣብቲ ኮንፈረንስ ላዕሎት ኣመራርሓታት ዞባታትን ወረዳታትን ከምኡውን ላዕሎት ኣመራርሓታት ሰራዊት ምክልኻል ሃገር ከም ዝተረኸቡ ሓቢሩ እዩ። ሰላምን ጸጥታን ከተማ ኣዳማን ምውሓስ ምስ ማሕበረሰብ ከባቢ ተሓባቢርካ ይስራሕ ምህላው ተሓቢሩ ንውሕስና ከተማ ኣዳማ ዝሳልጥ ዘሎ ስራሕቲ ንከተማ አዲስ ኣበባ ሓዊሱ ኣብ ቀረባ ርሕቀት ንዝርከባ ከተማታት ዝህቦ ረብሓ ከም ዘለውን ተገሊጹ። ምርሃ ሰላም መረሳ ኣብ ብሔራዊ ክልላዊ መንግስቲ ኦሮሚያ ኣብ ከም ምሕዳር ከተማ ኣዳማ ኢና ንግነ ያው ቱ ከተማ እዚ ብመዳይ ኮንፈረንስ ቱሪዝም ይኹን ኣታውን ወፃእ ንግድታት ብምስላጥ መዳይ ለሃገር ዓምድ ካብ ዝበሃሉ ዞባታት ወይ ከዓ ከባቢታት ሓደ እዩ ናይቱ ከባቢ ሰላም ውሕስ ንምግባር بمداي وحسنا هاجرون اللي هو ربح جزء في الكونة بارتفيشال إنتليجنس بيلخايخون بخال أوتس كاب artificial intelligence جون الخدو نايت أتتها طلبات بممل أمداي محبر السب سفي حستوات ولا طلب محبر السب كاب زخونو قند صراحتات زعبا سلام تتتان تتكاسيو بمحدار كتما أداما محبر السبون هزبون سلامون موحس تساتفو محبر السب زمسرتو سلتين موحس سلام تتتان دا سلته يركب بتساتفو محبر السب كاب مسارح كوينات كسع ناي وحلة عمامات مقياد كم استقالة حروي قاچنا سيرنان أمرار حقاچنا سيرنا كفل كتما أباقدا من سي إلياس تسفاي يقلص የጦር መሳሪያ ሌባ በተያዘዚ مسارح خينات مسقحلت تتعاحزو بزحات وتيلات زركبو خوابي كم مخانو ناخيبا كاب سفلالي خوابتات اغايش زمصو لخوابيو ابز خوابي ازي كسراح تبايلو استحقنا جبنات بري قصر اب تحتي قصصر اوعلنا يمينا ازي استسنديو مش حرويات محبرسب اب زتمرص وانات نغبرو تفتشلو ازي سلام محبرسبنا وحسنا كهلو كاب محساب زنقلو يزبلو حلف بيت صحفت من محدار صتا كفل كتما اباغدا ايته إلياس زين تفت كاب كتما عدم حليفو بقربا رحقت نزركبا كتماتاتن وانا كتمانا أديس أبا ناي محلاو سرحوني يبلو بيبوتاو فتشارنا كايدالو فتشار منا كايدو سلام لمامداد ببخوابيو أبستمرت أجزاء تفتشات نسالتينا تفتشات نسالت سلام جزاء بايتا كهلو حزبي بسلام وزي بسلام كاتيو آداما ناي سلام كتمايا آداما ناي كونفرنس كتمايا 24 ساعات من قصاص الله بمنطرزي بسلام وزيخا بسلام متاو كهلو وحس ريحة صدتا كهلو كاب حزبي استوصاصو بتشكركرتي زقاعزو اصقمتي نغرات كيهلو نويح غزي نا تغبرنا يوم زصنحنا سرحتتات علونا سفلالي نغرات بزي شليخوم نا بديس ابا خياتو قطري مسليتي سرحنا كم تنفلطو سلام ناي مزراق دليت زلو حيللو نزي دليت بمردا حيل صدتانا مس محبرسبن حزبن بمخان دانت افنا نركب غاچنا سيرنا ጥረት ፍርጉሙ ሓለው ስርዓት ምዃኑ ናብ ዝተፈላልዩ ሓሳባት ዘጥሕሎም ሰባት ከም ዘለው ዘዘኻኽሩ ዋና ኣዛዚ ጋቸና ሲርና ከተማ ኣዳማ ኣይተ ባይሳቶላ ውሕስና ማሕበረሰብ ብማሕበረሰባዊ ጸጋታቱን ባህሉን መፍታሕ ስለ ዝቐልል እቲ ዛዕባ መሰረቱ ፍትሓውነቱ ዝተመስከረሉ ስርዓት ገዳ ምዃኑ የብርሁ ጋቸና ሲርና ማለት ያው ብዙዎቹ ያሉን ትርጉም እንደሚሰጡት ሳይሆን ጋቸና ሲርና ማለት ብስሑት ስልሒት ሰባት ብዛዕቡ كم زعمتو ترجم أيكونن زلوا قاتشنا سيرنا سرعة محبرسب أورومو كاب زحافهم في التعمتات عمد سرعة جدا ناتو وحسنا مبالي
بمنطر زي كم محبرسب توصاصو تحاريو محبرسب دمصي هيبولو ناب سرح وفيرو زركبيو محبرسب او تمرتن خالوت ወዳድባታትን ተጠቂሙ ንውሕስና ከተማኦም ይኹን ክፍለ ከተማኦም ዝነጥፍ ፖሊስ ከተማ አዳማ ምስ ሰራዊት ምክልኻልን ፖሊስ ፌደራልን ተዋዲዱ ከም ዝሰርሕ ዝገልጹ ድማ ሓላፊ ምክልኻል ገበን ክፍለ ከተማ አባገዳ ዋና ኢንስፔክተር ጨነቀ ደገፉዮም በተለያዩ በዓላቶች በተለያዩ ስብሰባዎች ላይ እንደዚህ ነው ተገናኝተን የምንጠብቀው ኣብ ዝተፈላለዩ በዓላትን ወዓላታትን በአግባብ እዚ ተዋዲድና ኢና ስራሕትታትና ንወገን እዚ ዕማምና ምስ ፖሊስ ፌደራልን ሰራዊት ምክልኻልን ተናቢብና ኢና ጸጥታ ከተማናን ክፍለ ከተማናን እንዳውሓስና ንርከብ ዝግበሩ ጻዕርታት ክምሰሉልና ዝኻሉ በዓልና ይዋኒና ህዝብ ስለዝኾነ እዩ ብምባል ሓሳቦም ዝሰርዑ ሓላፊ ሚኒሻ መምሕዳር ከተማ አዳማ ያሚ ጃኖ ቀትሪ ምስለይቲ ምስ ማሕበረሰብ ተዋዲድና ንሰርሐልና ይብሉ ቃን የቢሮ ስራ ነው የምንሰራው ለሊ ደግሞ የህዝብ ዘበኛ ነኝ ቀትሪ ዕማም ቤት ጽሕፈትና ናስርሕና ንውዕል ለይትኻ ዋርድያ ህዝብና ኢና ከምቲ ዝረኣኽምዎ ከተማ አዳማ ብብርኪ ፌደራል ይኹን ክልል ሕሪት ከተማ እያ እዛ ከተማ ውሕስ ሰላም ዝባሓተት ናይቲ ዋኒን ጸጥታ በዓል ዋና ህዝቢ ስለዝኾነ እዩ ጸጥታን ሰላምን ከተማ አዳማ ብቴክኖሎጂ ደጊፍኻ ንምንቅስቓስ ስራሕትታት መሰረት እንዳሓዙ ይርከቡ ግልጋሎት ሓደ ማእኸል መሶብ መንግስቲ ንህዝቢ ዝህቦ ግልጋሎት ንምምዕባልን ዕግበት ህዝቢ ንምርጋጽን ዘለዎ ቆራጽነት መርአያዩ ክብሉ አመራርሓ ትካላት ፌደራል ገሪጾም ብሩክ ተስፋይ አዘራሪቦም አለው የአንድ ማእከል አገልግሎት ያው ከዚህ በፊትም በስራ ምክንያት አቋለው ማእከል ሓደ ግልጋሎት ቅድም ሕዝውን በስራሕ ምክንያት ይፈልጠየ ሎሚ ፍሊ ዘብሎ ንኹሉ በተግባር ዝግለጽ ስራሕና ተሰርሐ ዝተርኣይሉ ሓፈሻው ግልጋሎት ካብ መእተው ጀሚሩ ክሳብ መወዳእታ ግልጋሎት ስሉጥ ቀሊልን ምትእስሳር ዘሳልጥን መገዲ ግልጋሎት ንምሃብ ምዕሩይ ኮይኑ እየ ረኺበዮም በተለይም ዜጋ ተኮር የሆነ አገልግሎት የሚሰጥ መንግስት ኣብ ዜጋታት ጠመተ ዝገብረ ግልጋሎት ዝህብ መንግስቲ እቲ ፈላማይን ዓብይ ስራሕን ንዜጋታቱ ዝምቹ ነገር ምግባር እዩ መሶብ ግልጋሎት ሓደ ማእከል እውን ነዚ እዩ ኣዕዊቱ ብዙ ጊዜ ዜጎቻችን አገልግሎት በሚፈልጉበት ጊዜ ብዙ ሕዋን ዜጋታትና ግልጋሎት ኣብ ዝደሊሉ እዋን ኣብ ሓደ ትካል ዘይውዳእ ክኸውን ይኽእል ኣብቲ ትካል ሓደ ግልጋሎት ረኺቦም ዝደልይዎ ዝተማልአ ነገር ንምርካብ ናብ ካልእ ትካል ይኸዱ ነይሮም እዚ ኣብ መንጎ ትካላት ዝነበረ ምንባብ አጎልቢቱ ምንግልታ ዘተርፊው ግልጋሎት መሶብ እያንዳንዱ ሚኒስተር መስሪያ ቤት ለአንድ ሰርቪስ ምን ያህል ደቂቃ እንደሚፈጅ ተምኖ ይልካል የሚል ተነግሮናል ሕድ ቤት ዕዮ ሚኒስተር ንሓደ ግልጋሎት ክንደ ደቂቃ ይውድእ ዝብል ተሚኑ ይልእኺ ዝብል ተነግሮናዩ ብተወሳኺ ብዙሕ ግዜ ንግዕዙ ኣሰራርሓ ተጋለጽቲ ዝኾኑ ሕጽረት መረዳእታ ስለዘለዎም እዩ ፍቃድ ንግዲ ንምውጻእ ከም ዓብይ ነገር ዝረአየሉ ጉዳይ ኣሎ ከምዚ ተዘጌርካ ከምዚ ተዘይኮንካ ዝብል ጉጉይ ርእቶ ዝህብ መንጎኛ ሰብ ዝበዝሖ እዩ ኣብዚ ግና ፈለማ እንትተኣቱ ኩሉ ንኹሉ ዝብል ማእኸል ግልጋሎት ኣሎ ኣብኡ ተረዲኻ እተኣትወሉ እዩ ዘሎ ካብ ምንኽኻውን ነፃ ዝኾነ ግልጋሎት እዩ መንግስታችንም ለሰው ትኩረት ሰጥቶ ነው እየሰራ ያለው መንግስትና እውን ሰባት ጠመተ ሂብ እዩ ዝሰርሕ ዘሎ ንዕኡ ክብሪ ብዝህብ መገዲ እዩ ግልጋሎት ዝውሃብ ዘሎ ኣብ ከይዲ ዑደት እውን ዝረኣኽዎ ተገልገልቲ ፖልጦፍ እንትግልገሉ ምዃኖምን ሕጉሳት ምዃኖምን ኣብ ዑደት ይርኢ ኣለኹ ኣብ ምዕዋት ሽቶ ማእኸል ኮንፈረንስ ቱሪዝም ከተማ ብሾፍቱ ንጥፈት ልምዓት ኮሪደር ከተማ ብሾፍቱ ዝለዓለ ግደ ከም ዘለዎ ተሓቢሩ ንጥፈት ልምዓት ኮሪደር ከተማ ብሾፍቱ መራእያ ዝኾነን ወፃኢ ምንካይ ዓብይ ረብሓ ዘለዎ ምህዛው ተግባር ከም ዝሓቆፈን ተገሊጹ መርሃ ሰላም መረሳ ተወሳኺ ሒዙ ኣሎ ካብ ሙቅ ኣብ ከተማታት ብዝሰገረ ስርዓት ተመጋጋብነት ጸጋታት ተፈጥሮ ብግቦ ንክወሕዝ ዕድል ዝፈጥር እዩ ብምባል ንንጥፈት ልምዓት ኮሪደር ክገልጽዎ ዝድመጹ ሰባት ኣለዉ እዚ ንጥፈት ዳርጋ ኣብ ኩሎም ከተማታት ሃገርና መሰረቱ አንቢሩ ናብ ምንቅስቓስ ሰጊሩ ኣሎ መንሰይ ኣሲረጊ መታ ኣብ ንጥፈት ልምዓት ኮሪደር ከተማ ቢሾፍቱ ዝረኸብናዮ ሸቃላይ እዩ እዚ ንጥፈት ናይ ስራሕ ዕድል ፈጢሩን ሰባት ብዘላቕነት ክረውሖም ዝኽእል ሙያ ክሰንቁ አጋጣሚ ዝፈጥርን እዩ ይብል ስቃሰው ስራ የለሉት ለስራ ፈጥራ በጣም አሪፍ ሆኗል እዚ ምንቅስቓስ ስራሕ ንዘይብሎም ዕድል ስራሕ ፈጢሩ እዩ ሞያ ንዘይነበሮም ኣብዚ ተሰርሑ ተለው ሞያ መሓዝ ኪሎም እዮም
ንብዙሕ ለውጢ መሰረት ኣንቢሩ እዩ ሓላፊ ዲፓርትመንት ዲዛይን መሰረተ ልምዓት ምምሕዳር ከተማ ቢሾፍቱ ኣይተ አዲሱ ጉቱ ይሳለጥ ዘሎ ንጥፈት ልምዓት ኮሪደር ካብቲ ዋና ጽርግያ ብዝሰገረ ሓምለዋይ ባይታን መጓዓዝያ ብስክሌትን ኣለዎ መንገዲ ብስክሌት ሃገር በቆል ምህዞ ተደሪቑ ወፃኢ ንምንካይ ጻዕሪ ዝተገበረሉ ምዃኑ ይገልጹ ትልቅ ሜን ሮድ 10.5 ሜትር አካባቢ የሚሰፋ ትልቅ የዋን ዌይ ሮድ አለን 10.5 ሜትሮ ከባቢ ዝስፍሓቱ ናይ ሓደ ገጽ ዋና ጽርግያ ኣለና እንትንቅጽል 2 ሜትሮን 50 ሴንቲሜትርን ዝኾን ሓምለዋይ ባይታ ኣለና 3 ሜትሮ ዝዓቐኑ ናይ ሳይክል መጓዓዝያ ባይታ ኣለና እዚ ብምምሕዳር ከተማ ቢሾፍቱ ኣማኻሪ ትካልን ብኮንትራክተርን ጥምረት ፈጠራዊ ንጥፈት ተሓዊስዎ ወፃኢ ብዝንኪ ኣግባብ መንገዲ ሳይክል ምህናጽ ክኢልና ኢና ከተማ ቢሾፍቱ ማእኸል ኮንፈረንስ ቱሪዝም ንምግባር ዝግበር ጻዕሪ ብምዕዋት መዳይ ንጥፈት ኮሪደር ልምዓት ገዛእ ብጽሒት ከም ዝወስድ ዝገልጹ ኣይተ አዲሱ ጉቱ ብኣግባብ ከተማ ቢሾፍቱ ተሃንጾ ንዘላ ባይታ ሓምለዋይ ልምዓት ኮሪደር ዝነጻጸር ካልእ ንጥፈት ከም ዘየለ ይሕብሩ ከተማዋ ከያዘችው የቱሪዝም መዳረሻ ሁኔታ ስታየው እዛ ከተማ ዝተለመቶ መባጽሕ ቱሪዝም መበገስ ጌርካ ትርኢ እንተለኻ ንምዕዋት ዝተሓተተ ትልሚ ገዚፍ ብጽሒ ዝወስድ እዚ ልምዓት ኮሪደር እዩ እዚ ልምዓት ኮሪደር ብሰፊሑ ዝሓቀኖ ሓምለዋይ ልምዓት ኣበይም ከባቢ ዘይተተለመን ክሳብ 180 ሜትሮ ዝሰፍሕ ኣብ መንጎ ክልቲኦም ጽርግያታት ዝርከብ ሓምለዋይ ባይታ ንበጻሕቲ ዓዲ ሰሓቢ ብዝኾነ ኣግባብ እዩ እንዳተሰርሐ ዝርከብ ንመጓዓዝያ ሳይክል ዝኾኑ መንገዲ መስርሕ ዝተጠቐምናሉ እታወትን ኣሰራርሓን ብብዙሕ ረቋሒ ተመዚኑ ዝሓለፈን ናብ ተግባር ዝተለወጠን እዩ ብምባል ተሞክሮ የመሓላልፉ እዚ ሳይክል ሌን ፔቭመንት ኢንግሪዲየንቶች ነዚ መንገዲ ሳይክል መስርሕ ዝኾን እታወት ካብ ሃገራት ወፃኢ ዝኣቱ ምዃኑ ኢና ሰሚዕና ነዚ ወፃኢ ንምንካይ ዓዲ ውሽጢ ብዝርከቡ ናውቲ ዝፈተናዮም ነገራት ኣለዉ ከም ኣብነት ርጉዲ ኮንክሪት 10 ሴንቲሜትር ብምግባር ኣይረን ኦክሳይድ ብምሕዋስ ኮንክሪት ኣቢልና ኢና ሰሪሕናዮ ዛዕባ ጽሬት መሰረት ዝገበሩ ብዙሕ ፈተናታት ነይሮም ነዚ ሰጊሩ ከምቲ ትርእይዎ ዘለኹም ብዙሕ ዓቐን ወፃኢ ክንኪ እዩ ኢልና ኣስሊሕና ዝፈተናዮ ስራሕ እዩ ከተማታት ናይ ምውቃብ ስራሕ ብብርካ ሃገር ለኸ ኣብ ልተፈላለዩ ከተማታት ሃገርና ላተሳለጠ ይርከብ ያው ኸዚ ኣብ ከተማ ቢሾፍቱ ኢና ንርከብ ዙብ ድሕሪትናን ብጎንናን ለሎ ባይታ ከም ትርእይዎ ኣለኹም ካብ ከተማ ስታንዳርድ ወፃኢ ነውር ገዛውቲ ብዙሕ ማሕበረሰብ ሓቂፎም ልነውሩሉ ስፍራ እዩ ነይሩ ያው ብለኣከብናዮ ሓበሬታ መሰረት ብመንግስትን ብናይ ውልቀ ሰባት ጥምረትን ቶም ሰባት ልኻሉ ሃኒጾም ለይብሎም ደሞ ብቱ ቤት ማዘጋጃ ኣቢሉ ለተወሰነ ህንጸት ተሳሊጡ ዱልዱል ማዕረፍ ልረኽቡሉ ኩነታት ተሞቻችሎም ኣሎ ምህርትን መፍረያይነትን ብምስፋሕ ውሕስና ምግቢ ምርጋጽ ንኽካል ዘፈር ሕርሻ ምዝማን ከም ዘድሊ ተገሊጹ በዚ መሰረት ድማ ካብ ቀረባ ዓመታት ንድሓር ተምሓይሹ ዓሌታት ዝራእቲ ኣብ ምፍራይ ዝተሰርሑ ስራሕቲ ኣብ ዝተፈላለዩ ዝራእቲ ዘበረታትዑ ውፅኢት ምርኣዩ ሰማያት ዓውዲ ሓቢሮም ምንተወስኖት ይልማን ዘዋደዱ ጸብጻብ አብርሃም ፍስሓ ኢትዮጵያ ለዋለውነት ምግቢ ንምርግጋጽ ካብ ቀረባ እዋናት ሒዛ ብስፍሓት እናሰርሐት ትርከብ እዚ ጋድን ምግባር ድማ ዘሎ ሰፊሕ መሬትን ምቹው ኩነታት ኣየርን ብዘመናዊ ኣሰራርሓ ብምሕጋዝ ካብቲ ዘፈር ዝርከብ ምህርቲ ንምዕባይ እናሰርሐት ትርከብ ዘፈር ሕርሻ ሰሙያን ስግግር ቴክኖሎጂን ዘድልዮ ብምዃኑ ኣብ ሓፂር እዋን ዝባጽሑ ከምኡውን ሕማማት ዝቆጻጸሩ ሓደሽቲ ዓሌታት ብምጥቃም ውሕስና ምግቢ ንምርግጋጽ ይስራሕ ምህላው ሰሙያ ተዓውዲ ይገልጹ ገበሬዎች አይተውታል ይሄንን ሓረስቶት ሪኦም ወዮም ሙሉእ ትሕዝቶቲ ተኽሊ ካብቲ ፍረ ብተወሳኺ ኣውፅልቲ ዝበዝሖ ብምዃኑ ንቀለብ እንስሳኦም ተመራፂ እዩ በጣም ባጭር ጊዜ ሊደርስ የሚችል ብጣዕሚ ኣብ ሓፂር እዋን ክበጽሕ ዝኽእል ከባቢ 3 ኣዋርሕ ጥራሕ ዘድልዮ ንሕና ዘእተናዮ ሓድሽ ዓሌት ኤርሊ ዋይት ዝበሃል መሸላ ባሕሪ እዩ ብመጠን ኮነ ብዝሓዞ በዝሒ ዘርኢ ምስ ካልእ እንትነጻጸር ብዕጽፊ ዝበልጽ ምዃኑ ብቐሊሉ ምርኣይ ይከኣል እዞም ዝተመሓየሹ ዝራእቲ ሓረስቶት ባዕሎም እናባዝሑ ክጥቀሙ ካብ ምኽኣሎም ብተወሳኺ ኣብ ሙቐት ከባቢ እውን ናይ ምፍራይ ስራሕቲ ይውገን ምህላው እዮም እቶም ሰሙያ ዝገልጹ ጥሩነቱ በቆሎቹ ኦፒቪ ወይም ኦፕን ፖሊኔትድ ቫራይቲዎች ስለሆኑ እቲ ጽቡቕ ጎኑ እዚ ዓሌት ኦፒቪ ወይ ኦፕን ፖሊኔትድ ቫራይቲ ስለዝኾነ ማለት እውን ከምቲ ቀደም በብግዚኡ ዘርኢ ምግዛእ እንተየድለ ሓረስቶት ባዕሎም ነቲ ዘርኢ እናባዝሑ ክጥቀሙ ስለዘኽእሎም ጥቕሚ ኣለዎም ብኻልእ ገጽ ድማ ዞም ዓሌታት ካብ ኣንጻር ምግብነት እውን እንትርአ ፕሮቲን ስለዘለዎም ዝህልዎም ግደ ዝለዓለ እዩ ስለዚ ኣብ ሓረስቶት ስራሕቲ ምስፍሕፋሕ እናሳለጥና ንርከብ
በመውቃት አካባቢ ላይ የምንሞክራቸው ሙከራዎች አብ መቀት ዘለዎ ከባቢ እንፍትኖም ፈተነታት ተዓዊቶም ማለት ካብ ወጻኢ ካብ ምጽባይ ባዕልና አብዚ ከምዚኦም ዝበሉ ቶሎ ዝባጽሑ ዝራእቲ ምፍራይ ንኽእል ኢና ጀሚርናዮ ብዙሕ ዓቕሚ ዘለዎም ዝተመሓየሹ ዓሌታት ንሓረስቶት ተበጻሒ ንምግባር ሰብ ብጽሒት አካላት ብጽሒቶም ንክዋጽውን ተሓቲቱሎም የተሻሻሉ ዝርያዎችን መጠቀም ምንም ጥያቄ የለውም ዝተመሓየሹ ዝርእቲ ምጥቃም ናብ ሕቶ ዝቐርብ ኣይኮነን ዝበለጸ ውጽኢት ከም ዘምጽን ብዙሕ ጥቕሚ ስለ ዘለዎን እዩ ይኹን እምበር እዞም ዝርእቲ ምስ ወጹ ናብ ሓረስቶት ንምብጻሕ ብዙሕ ጻዕሪ የድልዩ ሉዓላውነት ምግቢ ንምርግጋጽ ቅድሚ ሕዚ ኣብ ዝተፈላለዩ ከባብታት ዘይተፈተኑ ዝራእቲ ብምስፋሕ ምህርትን መፍራይነትን ንምዕባይ ይስራሕ ምህላው ተመላኺቱ ማድ ዜናና እንዳቀጸለዩ ካብ ዜና ዕዳጋና ብዝሓረናዮም ዜናታት ክንሰግር ኣብ ዝሓለፉት 9 ወርሒ 4254 ኪሎግራም ፍርያት ወርቂ ናብ ሃገራዊ ባንኪ ኣታዊ ምግባሩ ኤጀንሲ ማዕድን ክልል ጋምቤላ ኣፍሊጡ 1850 ኪሎግራም ወርቂ ናብ ብሔራዊ ባንኪ ኣታዊ ንምግባር ተሊሙ ከም ዝነበረ ምክትል ዳይሬክተር እቲ ኤጀንሲ ኤልያስ ገዳሙ ኣፍሊጦም ይኹን እምበር ምምሕያሽ ማክሮ ቁጠባ ዘይሕጋዊ ንግዲ ወርቂ ብምንካይ ናብ ብሔራዊ ባንኪ ዝኣቱ መጠን ወርቂ ክውስኽ ምኽኣሉ ሓቢሮም ተወሳኺ መንግስቲ ኣብቲ ዓውዲ ማዕድን ዝሃቦ ፍሉይ ጠመተ ውፅኢት መምጽኡ ኣብሪሆም ኣብቲ ክልል ኣብ ወረዳታት ዲማ ኣቦቦ ጋምቤላን መንገሽን ብስፍሓት ወርቂ ከም ዝፍረየሎም ዝዝከር እዩ ኢትዮጵያ ኣብ ሞንጎ ፓኪስታንን ሃገራት ኣፍሪቃን ዘሎ ምሕዝነት ቁጠባ ምትእስሳር ንግድን ምጥንኻር ዝዓለመ ጉባኤ ከም እተኣናግድ ተገሊጹ حمشاي ጉባኤ ንግዲ ፓኪስታን አፍሪካን ካብ ቀጻሊ 7 ክሳብ 9 ግንቦት 2017 ዓ.ም ኣብ አዲስ አበባ ክካየድ እዩ አምባሳደር ፓኪስታን ኣብ ኢትዮጵያ አቲፍ ሻሪፍ ማያን ፓኪስታን ንኢትዮጵያ ሓዊሱ ምስ ሃገራት አፍሪካ ዘለዋ ምትእስሳር ንግዲ ንምጥንኻርና ሰርሐት ምዃና ገሊጾም ኢትዮጵያ ምብራቅ አፍሪካ ብኮንፈረንስ ቱሪዝም ተመራጽን ተበጻሕን ብምዃና እቲ ጉባኤ ንምትእንጋድ ከም ዝተመረጸ ተረድዮም አምባሳደር ኢትዮጵያ ፓኪስታን ዶክተር ጀማል በከር ቦገኖም እቲ ጉባኤ ንግዲ ኢትዮጵያ ዘለዋ መማርጽታት ኢንቨስትመንት ንምፍላጥ ይኽእል ኢሎም ኣብቲ ጉባኤ ልዕሊ 100 ዓበይቲ ኩባንያታት ንግዲ ፓኪስታን ፍርያቶምን ግልጋሎቶምን ከም ዘቕርቡ ተገሊጹ ካብ ናይጄሪያ ዩጋንዳ ጋና ሱዳን ታንዛኒያ ሶማሊያ ጅቡቲ ኬንያ ሩዋንዳ ደቡብ ሱዳንን ቡሩንዲን ዝተውጻጹ ኩባንያታት ኣብቲ ጉባኤ ከም ዝሳተፉ እውን ተሓቢሩሎም አሞዳታ ዜና ወጻኢ ፕሬዝደንት አሜሪካ ዶናልድ ትራምፕ አሜሪካ ብልዕሊ ሁቲ ተብጽሑ መጥቃዕቲ ደው ከም ተብል ኣፍሊጦም ወጅለ ዕጡቃት የመን ዝኾኑ ሁቲ ኣብ ልዕሊ ቀይሕ ባሕሪን ማእኸላይ ምብራቕን ዝንቀሳቐሱ መራኸብ ዋሽንግተን ዘይምውቃዕ ምስምምዖም ስዒቡ እዩ ነዚ ሓሳብ ዕላው ገይሮም ዘለው ንሁቲ ምውቃዕና ብሕዚኡ ደው ክነብል ኢና ብዝብል ዶናልድ ትራምፕ ኣረጋጊጾም ትራምፕ ነዚ ድሕሪ ምባሎም ኦማን ነቲ ደው ምባል ተኽሲ ከም ዘደራደረት ዘፍለጠት ኮይና ወፍሪ ኣሜሪካ ምዝዛም እውን ዕላው ገይራ ኣብ ቀይሕ ባሕሪን ኣብ ወሽመጥ ኣልመንደብን ድሕር ደጊም ኣሜሪካን ሁቲን መጥቃዕቲ ከም ዘይፍጽሙ ተገሊጹ ትራምፕ ስምምዕነት ኣይኮነን ግን ከይትወቅዑና ኣብ ልዕሊ ቀይሕ ባሕሪን ንፍጽሞ መጥቃዕቲ ደው ክነብልና ኢሎምና ንሕና እውን እዚና ጌርና ዝብል ሓሳብ ኣካፊሎም ምሳና ናብ ተወሳኺ ኩናት ምእታው ከም ዘይደልዩ ነጊሮምና እዮም ንሕና ንሱ ክነኽብር ኢና ክብሉ ፕሬዝደንት ዶናልድ ትራምፕ ገሊጾም ንእስራኤል ኣብ ግምት ዘየእተወ ደው ምባል ተኽሲ ምዃኑ ድማ ጉዳይ ዘላቕነቱ ኣብ ሕቶ ዝኣቱ ምዃኑ ተሓቢሩ ክብል ጸብጻብ አልጀዚራ ኣመላኺቱ ክቡራት ተኸታተልቲ ዜናው መሰናዶታትና ቀድሜ ምዝዛምና ቀንቀነት ተፈታትና ክነዝኻኽረኩም ውህደት ቁጠባ አፍሪካ ንምቅልጣፍ ተሳትፎ ደቂ ኣንስትዮ ዝበለጸ ምዕባይ ከም ዝግባእ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጻ ኣብ ክልል ኣምሓራ ኣብ ዝተፈላለዩ ከባብታትና ተፈጥሮ ዘሎ ጎንፂ ክዛዘማ ምግባር ብጽሒቶም ክዋጽኡ ከም ዝዋጽኡ ነበርቲ ከተማ ደንበጫ ገሊጾም